ፕሬዚደንት ሃገረ ፈረንሳ ኢማኑኤል ማክሮን በዓልቲ ቤቱ ወዲ ኮይና እያ ተወሊዳ ኢላ ንዝተዛረበት ኣሜሪካዊት ጸላዊት ከሲሱ። ፕሬዚደንት ፈረንሳ ኢማኑኤል ማክሮንን ኣብ ልዕሊ በዓልቲ ቤቱ ዝኾነት ብሪጅትን ወዲ እያ ነይራ ዝበለት ኣሜሪካዊት ናይ ማሕበራዊ ገጻት ኢንተርኔት ፍልጥትን ጽዕንቶ ፈጣሪትን ካንዲስ ኦውንስ እዩ ናይ ጸለመ ክሲ ኣቕሪቡ ዘሎ። እቲ ትማሊ ረቡዕ ኣብ ኣሜሪካ ግዝኣት ደላዌር ዝቐረበ ክሲ ኦውንስ ዘይተለምደ ጸለመን ዘይሓቀኛ ፈጠራታትን ትዝርግሕ ኣላ ዝብል እዩ። ኦውንስ ኣብቲ ስሙይ ገጻት ፖድካስትን ማሕበራዊ መራኸቢታታን እታ ንማክሮን በዓልቲ ቤቱ ዝኾነት ብሪጅት ወዲ ኮይና ከም ዝተወልደት እያ ብተደጋጋሚ ክትገልጽ ተሰሚዓ ዝነበረት። ብዛዕባ ዘረብኣ ጽኑዕ መርገጺ ዘለዋ ኦውንስ ኣብቲ ትማሊ ረቡዕ ኣብ ዝተመሓላለፈ ክፋል ፖድካስታ ድማ ነቲ ክስታት ፍጹም መስሓቅ ክትብል ክተባጭወሉ እንከላ፣ እቲ ኣብ ልዕሊ ቀዳመይቲ እመቤት ፈረንሳ ዝቐረበ ክስታት ናይ ተስፋ ምቕባጽ ክትብል እውን ገሊጻቶ። ንዓመታት ክዝርጋሕ ዝጸንሐ ውዲታት ክለሓስ ሓሳብ በዓልቲ ቤት ኢማኑኤል ማክሮን ብሪጅት ማክሮን ወዲ ኮይና ከም ዝተወልደትን ጆን ሚሼል ትሮግኖክ ዝብል መጸውዒ ከም ዝነበራን እዮም ዝግለጹ ነይሮም። ኦውንስ ነዚ ዘረባታት ኣብቲ 7 ሚልዮን ተኸታተልቲ ዘለዎ ናይ ማሕበራዊ ገጽ ኢንተርኔት ሕሳባ እያ ክትዝርግሖ ዝቐነየት። ሕጂ ድማ ፕሬዚደንት ፈረንሳ ኢማኑኤል ማክሮን ኣብ ልዕሌና ጸለመ ፈጺማ ብምባል እዩ ክሲ መስሪትላ ዘሎ። ኣብ ሃገረ ሶማል ኣብ መንጎ ማእከላይ መንግስቲ እታ ሃገር ዝኾነ ፈደራላዊ መንግስቲ ሶማልን መንግስቲ ናይታ ብርእሰ ምምሕዳር እትመሓደር ዞባ ሶማል ዝኾነት ዞባ ፑንትላንድን ወጥሪ ተፈጢሩ ክሳብ ኣብ ገለ እዋን ናብ ግጭት ኣምሪሐን ኣብ ዘለዋሉ እዋን፣ ሓንቲ ናብ መንግስቲ ፈደራል ሶማል ኣምሪሓ ዝነበረት ብርክት ዝበለ ኣጽዋራት ጽዒና ዝነበረት ናይ ቱርክ መርከብ ብሓይልታት ፑንትላንድ ተታሒዛ ምህላዋ ተገሊጹ። ከም ውጽኢቱ ድማ ኣብ መንጎ መንግስቲ ፈደራልን ፑንትላንድን ወጥሪ ተፈጢሩ ዘሎ ኮይኑ፣ መንግስቲ ፈደራል ከኣ ንፑንትላንድ ናይ ባሕሪ ሽፍትነትን ቀርሰናን ብምግባር እዩ ከሲስዎ ዘሎ። ሚኒስትሪ ዜና መንግስቲ ፈደራል ሶማል ኣብ ዘውጽኦ መግለጺ፣ እታ ዝተታሕዘት መርከብ ብመሰረት ስምምዕ ምትሕብባር ምክልኻል ሶማልን ቱርክን ናብ ማእከላዊ ወተሃደራዊ ስልጣናት ሶማልያ ቱርኪ ወተሃደራዊ ናውቲ ተግዕዝ ምንባራ ገሊጹ ኣሎ። ሰበ ስልጣን እታ ሃገር እቲ ጽዕነት ሕጋውን ምስ ውሽጣውን ኣህጉራውን ሕግታት ዝሳነ ምዃኑ እውን እዮም ሓቢሮም። ኣብ ማሕበራዊ መራኸቢታት ኣብ ዝተዘርግሑ ምስልታት እታ ናይ ጽዕነት መርከብ ወተሃደራውያን ተሽከርከርቲ፣ ኣጽዋራት፣ ከምኡ ድማ ባንዴራ ኮሞሮስ ዝረአ ኮይኑ፣ እታ መርከብ ከኣ ብሓይሊ ባሕሪ ፑንትላንድ ከም ዝተታሕዘትን ነቲ ኣብታ መርከብ ዘሎ ኣጽዋራት ድማ ስግኣት ጸጥታ እዩ ብምባል ኣጽዋራት ናብ መሬት ሶማልያ ብዘይሕጋዊ መንገዲ ብምእታው ኣህጉራዊ ሕግታት ባሕሪ ጥሒሳ ብምባል እያ ገሊጻታ ዘላ። ፑንትላንድ ብተወሳኺ እታ መርከብ ኣህጉራውያን ግብረ ሽበራውያን ጉጅለታት ዝንቀሳቐስሉ ከም ዞባ ግጭት ኣብ ዝምደብ ከባቢ ትንቀሳቐስ ከም ዝነበረትን በዚ ድማ ንምርግጋእን ድሕነትን ፑንትላንድ ቀጥታዊ ሓደጋ ስለ ዝኾነት ኣብ ትሕቲ ቁጽጽር ከም ዘእተወታ እውን ገሊጻ ኣላ። ድሕሪ እቲ ዝሓለፈ ሰሙን ቀዳም ኣብ ናይ ወጻኢ ጉዳያት ዘተኮረ ቃለ መሕተት ምክያዱ፣ ፕሬዚደንት ኢሳያስ ረቡዕ ምሸት ኣብ ዘካየዶ ካልኣይ ክፋል ብቐንዱ ኣብ ዘቤታዊ ጉዳያት ዘተኮረ ዝተባህለ ቃለ መሕተቱ፣ ኤርትራ ኣብ ሜዳ ዲፕሎማሲ ምስ ኣብ ዞባኣ ዘለዋ ሃገራትን ሃገራት ኤውሮጳን ዘለዋ ዝምድና ኣቢሉ እውን ዝበዝሕ ናይ ወጻኢ ጉዳያት ኣልዒሉ እዩ ተዛሪቡ ዘሎ። ኣብ ዘቤታዊ ጉዳያት ክንገብር ክንክእል ኣለና ብዝብል ቃና ዘቕረቦ ንኹሉ ጽላታት ዝተንከፈ መግለጺኡ፣ ኣብ ዝሓለፈ ክልተ ዓሰርተ ዓመታት ዝተፈተነ መደባት ልምዓት፣ ብፍላይ ድማ ኣብ ዓበይቲ ከተማታት ዲጋታት፣ መእለዪ ወሓይዝ ዝኣመሰሉ ሰፊሕ መግለጺታት ዝተዋህበሎም ፕሮጀክታት ከም ዘይተዓወቱ ዘመላኽት መግለጺ ክህብ እንከሎ፣ እቶም ቀዳምነት ናይ ቀዳምነታት ዝተዋህቦም መደባት ብዝርዝር ብግብሪ እናተራእየ ክኸይድ ስለ ዘለዎ፣ እዛ መደብ እዚኣ ኣበይ በጺሓ፣ እንታይ ተገይሩ ኢልካ ክትሓትት ክትክእል ስለ ዘለካ ዝልካዕ ክኸውን ኣለዎ። ኣብኡ ከሎ ስምዒታዊ መግለጺ ሂብካ ትሓልፎ ዘይኮነ፣ ብኣሃዛት ብዳታ ክትገልጾ ብልክዕ ክኸውን ኣለዎ ኢሉ። ኣብ ሃብቲ ዓሳ ኢሳያስ ክሳብ ሕጂ ዘይተተንከፈ ናይ ባሕሪ ሃብቲ ኣለና ክብል እንከሎ፣ እዚ ጸጋታት እዚ ኣይማዕበለን ብምባል ድማ፣ እቲ ቅድሚ ሕጂ ዝተፈተነ ከም ዘይተዓወተ፣ ኣብ ዝተፈላለየ ከባቢታት ተተኺሉ ዝነበረ ትሕተ ቅርጺ ድማ መሪቱ እዩ ክብል ገሊጽዎ ኣሎ። እቲ ንጉዳይ ሃብቲ ዓሳ ዘየቕስን ኣርእስቲ ክብል ገሊጹ ዘሎ ኢሳያስ፣ ኣብ መንጎ ባህግን ድሌትን ኣብ መንጎ ክውንን ተኽእሎን ዘሎ ጋግ ዓቢ እዩ፣ እቲ ዕቑር ጸጋ ኣዝዩ ገዚፍ እዩ። ብሓፈሻዊ ኣዘራርባ ኣብ ዓመት ካብ 80,000 ክሳብ 120,000 ቶን ዝኸውን ናይ ዓሳ ጸጋ ኣሎ፣ እዚ ቅሙጥ ሃብቲ እዩ ክብል ተዛሪቡ። ኣብ ዝሓለፈ ልዕሊ 20 ዓመታት ክንደይ ዝኣክል ዓሳ ኣብ ዓመት ክንገፍፍ ክኢልና እንተተባሂሉ፣ ልዕሊ 10,000 ቶን ኣብ ዓመት እውን ኣይከውንን እዩ። ይትረፍ ንሰደድ፣ ነቲ ዘቤታዊ ዕዳጋ ዘዕግብ እውን ክግፈፍ ኣይጸንሐን ክብል እዩ ጉዳይ ሃብቲ ዓሳ ከምቲ ዝድለ ከም ዘይቀጸለን ከም ዘይተዓወተን እዩ ተዛሪቡ። ኣብ ዛዕባ ማሕበራዊ ኣገልግሎት ኣብ ዝሃቦ ግብረ መልሲ ድማ፣ ኣብ ጽርግያታት ተደርብዮም ተፈናቒሎም ዝሓድሩ፣ ኣብ ዝተፈላለየ ከባቢታት ኣብ ነንበይኑ ጸገማት ዝነብሩ ዘለዉ በተኽን ጽጉማትን ዝበሃሉ ዓመት ዓመት ቁጽሮም እናወሰኸ ይኸይድ ኣሎ ክብል እንከሎ፣ እቲ ሽግር ዝፍታሕ ድማ ገንዘብ እናሃብካ፣ ትካቦ እናሃብካ፣ መግደፍ እናልመድካ ዘይኮነ፣ ገና ብንኡስ እንከሎ ክፍታሕ ኣለዎ ኢሉ። ዘረብኡ ብምቕጻል፣ ውጹዓት ዝበሃሉ ብኣካል ብኣእምሮ ድኹማት ዝኾኑ፣ ዘይሰርሑ ዝበሃሉ ኣብ መልዕሎ ክኣትዉ ክኽእሉ ኣለዎም ክብል እንከሎ፣ እንትርፎ ምምሕዳራት ሓላፍነት ክወስዱ እዮም፣ ብኸመይ ኣገባብ ተግባራዊ ከም ዝኸውንን መቓንን ግዜን ግን ኣየቐመጠን። በዚ ኸኣ ከም መግለጺኡ ኣብ ኤርትራ ኣብ ጽርግያታት ተደርብዮም ዝሓድሩ፣ ኣብ ዝተፈላለየ ከባቢታት ኣብ ነንበይኑ ጸገማት ዝነብሩ ዘለዉ በተኽን ጽጉማትን ዝበሃሉ ዓመት ዓመት ቁጽሮም እናወሰኸ ይኸይድ ከም ዘሎ እዩ ተዛሪቡ። ኣብ ጉዳይ ጽርግያን መጓዓዝያን እውን ብቑዕ ኣገልግሎት መጓዓዝያ ከም ዘየለ ዝተዛረበ ኮይኑ፣ ብሰንኪ መዓልታዊ ዝበላሾ ዘሎ ጽርግያታት መጓዓዝያ ዘይምህላዉ ፍርያት ናብ ተጠቃሚ ክበጽሕ ዘሎ ጸገማት ክዝርዝር እንከሎ፣ ብዛዕባ ንወጻኢ ዝቐርብ ሰደድ ኣመልኪቱ ድማ ኣብዚ እዋን እዚ ንኤክስፖርት ከም ኣርእስቲ ኣይንዛረበሉን ኢና ዘለና፣ ፍርያት ንሰደድ ዝበሃል ኣርእስቲ ይጽንሓልና፣ ጃህራ ከይከውን ብምባል ንጉዳይ ሰደድ ከም ዘየለ ክሓልፎ እንከሎ፣ ፍርያትና ግን ናብ ከተማታት ብቐጥታ ዝበጽሓሉ ብዋጋን ዓይነትን ብልጫ ዝህልዎም ኣገልግሎታት ክነዳሉ ክንክእል ኣለና ኢሉ። ኣብ ወጻኢ ንዝነብሩ ኤርትራውያን ድማ ዘለዎም ዓቕሚ ኣዝዩ ሓያል ስለ ዝኾነ ኣብ ናይ ውሽጢ ልምዓታዊ መደባት ብቐጥታ ክሳተፉ ክኽእሉ ኣለዎም። ብውልቀ ደረጃ ይኹን ብጉጅለ፣ ብከባቢታት፣ ብዝነብሩሉ ዓድታት ምሉእ ሱታፈ ክህልዎም ክኽእል ኣለዎ ክብል ኣተሓሳሲቡ። ይኹን እምበር ናይ ደገ ዜጋታት ወፍሪ ንኽገብሩ ናይ ፖሊሲ ለውጢ ኣሎ ድዩ የለን፣ ከምኡውን ኣብ ባይታ ዝተኸፍተ ዕድላት ኣሎ ድዩ የለን ብዝምልከት ግን ዝርዝር ሓበሬታ ኣይሃበን። ኣብዚ ንዘቤታዊ ጉዳያት ተባሂሉ ዝተገብረ ቃለ መሕትት፣ ኢሳያስ ብዛዕባ ምስ ኢትዮጵያ ዘሎ ኩነታት ከምኡ ድማ ኣብ ሱዳን ዘሎ ኩነታት ዝርዝር መግለጺ ሂቡ እዩ። ኣብቲ ምስ ኢትዮጵያ ተፈጢሩ ዘሎ ኩነታት ኤርትራ ኲናት ከም ዘይትደሊ ብምምልካት ዓዲ ወዓሉ ዝብል ናብ መንግስቲ ኢትዮጵያ ዝቐንዐ መልእኽቲ ከመሓላልፍ እንከሎ፣ ኣብ ኣዲስ ኣበባ ዘሎ ስርዓት ካልእ ቀዳምነታት ኣለዎ፣ ክሰርሕ እንተደልዩ ቀዳምነታቱ ገዲፉ ኣብ ዘየድልዮ ኣትዩ ህኮት ዝፈጥረሉ ምኽንያት እንታይ እዩ ኣየድልየካን እዩ ድሕሪ ምባል፣ ዲፕሎማሲ ፍሽኽ ፍሽኽ እናበልካ ኣብ ኣጋጣሚታት ኣብ ድግስ ተራኺብካ ሰላም ስለ ዝተባሃሃልካ ስእሊ ስለ ዝወሰድካ ኣይኮነን፣ ከምዚኦም ዝኣመሰሉ ሓድግታት ክመጹ እንከለዉ ኣይፋሉን ኣየድልየካን እዩ ክትብል ኣብኡ ዘድልየካ ዲፕሎማሲ ክትሰርሕ ክትክእል ኣለካ ክብል ተዛሪቡ። ንሱ ወሲኹ ኤርትራ ከምዚ ትሓስብ ኣላ፣ ኣየድልየካን እዩ፣ ጠቐነ እዩ፣ ሓሲኻ ክተጋጊ የብልካን፣ ጽባሕ ንግሆ ሳዕቤን ምስ መጸ ንሳዕቤን ክተጋንን የብልካን፣ ሳዕቤን ከይመጸ እንከሎ ሕጂ ደው ኣብል ክብል ኣጠንቂቑ። ኣብዚ ጉዳይ ድማ ኣብ መወዳእታ ጉዳይ ባሕሪ ናይ ኢትዮጵያ ጉዳይ ኣይኮነን ድሕሪ ምባል ናይ ካልኦት ኣጀንዳ እዩ ክብል እንከሎ፣ እቲ መዓልታዊ ናብ ኢትዮጵያ ዝጓረዝ ዘሎ ኣጽዋራት ካብ ኢማራት ይመጽእ ኣሎ ድሕሪ ምባል፣ እዚ ካብ ዓይኒ ዝተኸወለ ኣይኮነን ክብል እንከሎ፣ ብተርታ ድማ ንሃገራት እስራኤል፣ ኢማራት፣ ፈረንሳን ኣሜሪካን ዘለውኦ ጉዳይ እዩ ብምባል ተዛሪቡ። ኣብዚ ቃለ መሕተቱ ንጉዳይ ሱዳን ኣብ መጀመርታ ዘልዓሎ ኮይኑ፣ ኣብ ሱዳን ዘሎ ኩነታት ከኣ ንኢማራት ክኸሰሉ እንከሎ፣ ግብጽን ስዑዲ ዓረብን ድማ ኣብ ዞባ ቀርኒ ኣፍሪቃ ኣበርክቶ ክገብራ ከም ዝግባእ ከመልክት እንከሎ፣ ኤርትራ ምስ ሃገራት ኤውሮጳ፣ ብፍላይ ድማ ምስ ዓዲ ጥልያን ኣብ ዝግበር ዝጸንሐ ዝምድና፣ ኣብዚ ቀረባ እዋን ናብ ውዕላት ናብ ምፍርራም ከም ዝበጽሐ እዩ ተዛሪቡ። ንሱ ምስዚ ኣተሓሒዙ ድማ፣ ዓዲ ጥልያን ኣብዚ ዞባና እንታይ ክትገብር ትኽእል? እተን ካልኦት ዝዘርጋ ዘለዋ ከም ፈረንሳ፣ እስራኤል ብቐረባ ክንዛረበን ኣይንኽእልን ንኸውን። ኣብ መወዳእታ ግን ነቶም ካልኦት ክሰምዑ ዝኽእሉ እውን ዓገብ በልዎም፣ ይጽይቑ ኣለዉ፣ ኣብ ዘየድልዮም ጉዳያት ኣትዮም ኣለዉ ብምባል ብሕልፊ ንእስራኤልን ፈረንሳን ብትሪ ኮኒኑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።